ክንገብረለን ግን ነው ክንሰግሮ ነው ኢና ኣብ ቀረባ ዘላ ታ ግዜ እዚኣ ተምሊጣት ሞመንተም ተምሊጣትና ክደጊማ ነምፃ ይንኽእል ዓለሙ ክቕየር እዩ ከባብና እውን ክቕየር እዩ ኣብ ውሽጥና እውን ክቕየር እዩ ተስፋ ክቕራፅ ክበዝሕ ኮይ ኣብዚ እኳ ዓጥቂ እኳ ሲእኑ ገሊኡ ይጥቀመላ ዘሎ ጀልየ ኮይንና ሃመ ጌርና ነብል ገዛና ዘይንፀንሕ ዝብል ኮኑ ዓጥቂ ዋሕድ ስለ ዘሎ እዩ ጀልየ ንምንታይ ጀልየ ርኣ ንኸውን ወይ ብረት ይሃልዩ ንዋጋእ ተዘየለ ብረት ክሳዕ ዝመፅእ ገዛ ይኸይድ ዝብል ኮኑ ኣናእሽተይ ነገራት ንዓበየ ብዝኸደ ቁፅሪ ኸ ካሊእ ክሰርሕ መፅእ ካብዚኣ ክንወፅእ ጥራሕቲ ኣይኮነም ዘለና ትድሙቕ ዓወት ህዝቢ ትግራይ ድማ ካሊእ እውን ኣይኮነን ዓወት እዩ ዘድልዮ ዓወት ዝግብኦ ብኣና ክትመፅእ ትኽእል እያ ብኣና ብኣግባቡ ተመሪሕነ ብኣግባቡ ንመርሕ እዩ ዝድለ ሰራዊት ትግራይ ነፃ ንምውፃእ እዩ ከም ህዝቢ በረኻ ሓንቲ ጥቆሸት ሓንቲ ጣብያ ሓንቲ ወረዳ ናታ መውፅእ ዝበሃል የብልና ስለዚ ናይ ህንፀት ጉድለት ምዃኑ የርእየካ እዩ ተጋደላ እዩ ግን ዝጎሎ ነገራት ኣሎ እታ ክገብር ኣወፅእ ከምአን ዝበላ ኣለዋ እየን ምልክታት ተረኣየን እየን ስለዚ ናይ ህንፀት ጉዳይ መስዋእትስ ሌላን ጉሌላ ናይ ተውፀላ ኣብ ደቡብ ድየ ክሰዋ ኣብ ሕሞራስ ህዝባዊ ዕላማ እዩ ቁሩብ ክሳዕ ዝኾንካ ኣብ ዝኾነ ይኹን ብቻ ኣብታ መስመር ኮይንካ ማለት ስለዚ ኣብ ፖለቲካ እውን ክንሰርሖ ዝግበአና ኣለና እዩ ዘይተሰጣጠመ ኣሎ እዩ ኣብ ዝምድናታት ብፍላይ እቲ ናይ ዕጥቃዊ ቃልሲ ዝነበረ ዲሲፕሊን ኣብ ብዙ ሓለፍና ዝምድናታት ፀርፊ ዘይፍለጥ እዩ ባእሲ ነንባዕልኻ ዋላ ሓደ ይኹን ከይኦም ዝብል ዘሎ ዘይናትና ዓይናትና ንዚኣቶም ጀግና እዩ ኣብቲ ድማ ከምዚ ዓይነት ጉድለታት ትርኢ ኣሎ እቲ ናይ ህዝቢ እውን ዝበልና እዩ ስለዚ ናይ ምባል ስለዘይሃነፅና እያ ጥራሕ ግን ኣብ ቀረባ እዩ ዝህነፅ ንሪኦ ስለ ዘለና ተወፋይነቱ ማለት ኣብታ ቁርፂ ንድሕሪ ዘይብል ምዃኑ ንሪኦ ኣለና ስለዚ እውን ኣብ ዝሓፀረ ግዜ ክስተኻኸላ ይኽእላ እየን ዝስልጠና እዩ ኣብ ቀረባ ስለ ዘሎ ፖለቲካ ኩነታትና እውን ክንፍትሾ ክንሪኦ ንሰጣጥሞ ዝግበአና ነገራት ኣሎ እዩ ነዚ ዝሕግዞ ሰራርሕታት እውን ኣለዉ በብኸባቢኡ ዝጀመርኩም ኣሎ ብማእኸል ዝተጀመረ ኣሎ ስርዓት ዘትሕዘልና ናበዛሓና እውን ንኸይድ ስለ ዘለና ስርዓትና ናበለ ኸይድ ኣሎ ኣብ ላዕሊ ሳብ ታሕትስ ዝተማልአ ስርዓት ሒዝና ኢና ንሰርሕ ሲስተም ክህልወና ኣሎ ትካላውነት ክህልወና ኣሎ ሲልካ ብትፈልጦ የማን ፀጋም ጨብራሕራሕና ኢልካ ምኻድ ከምኡ ክንገብር ይንኽእል ልክ ከምቲ ዓንቶይ ናይ ንብረት ገለ ዝበልና ስርዓት ይሃሉ ዝበልና ጠቕላላ ኣካይዳና እውን ብስርዓት ብዲስፕሊንና ይኹን ብዝተፈላለየ መንገዲ ንባዕልና ክነመዓራሪ ይግበአና እዩ ማለት እዩ ዋላ እታ ክሳብ ሕዚ ሰጊርናያ ዝኔና እውን ኣንቱም ነባራት ተዘይትነብሩ ብዙሕ ላዕልን ታሕትን ዝሓለፍኩም ተዘይትነብሩ ኣይምሰገርናያን ክንሰግራ ንኽእል ኢና ዝብል ስለ ዘሎ እዩ ንምንታይ ሓሊፍና እየን ኩሉ ብትንትን ኢሉና ሃሎ ማሕበሩ እውን ፈሪሱና ሃሎ በብኸባቢኡ ተመራርሓ ናይ ባዕሉ ናይ መሰልጠኒ ማእኸል ተዓሊም ከፊቱ ወታደራዊ መራሒ እውን ከም ፖለቲካዊ መራሒ እውን እናተንቀሳቐሰ ንህዝቢ እናምሕረ እናወደበ ምስተውት ካብ ዝኔ ካድረ ዝረኸቡ እውን እናተኣሳሰረ በባዕሉ እኮ ይወፅዩ ኩሉ በባዕሉ ወፅዩ ንምንታይ ታ ልምዲ ስለ ዘላ ታ ተመክሮ እውን ስለ ዘላ ማለት ናይ ቃልሲ ተኣሽሙ ጥራሕ ኣይኮነትን ህዝባውነት ጥራሕ ኣይኮነት ንኽእሎ ኢና ክንሰግሮ ኢና ጥራሕ ንቃለስ ምስ ህዝብና ኮይንና ንዋደቕ ብደንቢ ድማ ንምራሕ ስለዚ እቲ ተመክሮ ሓጊዝና ኣውፂና እዩ እዚ ነባር እዚ ተዘይነብር ንሕሰባ እዛ ትግራይ ዝነበረታ ኩነታት እንታይ ምኾንና ምጠፋእና ንብል እንጠቕላላ ግን ዕርዩ ከበሳበሰና ኣብቲ ሕዚ ከበሳበሰና ዘሎስ ንላዕሊ ኣብዚ ሓፀረ ግዜ ከምዚ ኢልና ኣይመፃና
ግዜ እንተወሓደ ኮስን ነይሩ ወላ ይነጥፋ ስለዚ ኣብዚ ሓፀረ ግዜ ክንለዓል ዝኽኣልና ዛዕባ እዚ ስለ ዘሎ ብዘይ ምንም ጥርጥር ነፃ ኮይኑ ሰርሒ እቲ ናይ ምስ ማእኸል ተኣሳሲርካ ምስራሕ ይኮን ናብ ሕዚ እናበለ መፅእ ዘሎ ተመክሮ እዚ ገይሩ ዝኒ ገሊኹም እውን ትገልፅዎ ነርኩም ኣብ ገሊእ ሚድያታት እንኳዕ ንሕና እናሃለና እዛ ኩነታት ተፈጥረት ኢልኩም እንኳዕ ንሕና እናሃለና ንባዕልኻ ንምግናን ኣይኮነን ንፈልጦ ኢና እዩ ህዝባውያን ኢና እሞ ንዕወት ኢና ጥራሕ ኣይኮነን ተዓዊትና ኢና ሰሪሕና ኢና ክንሰርሓ ንኽእል ኢና ሕዚ ዋላ እተፈለየ ኩነታት ይሃሉ ክንደግማ ንኽእል እዩ እዚ ህዝቢ ዝሒዝካ ክንደይ ጌርና ኢና ስለቲ ምትእምማን ዕሪ ይፈጥር ማለት ነቲ መንእሰይ ምስ ተወፋይነት ብፅኑዕ እዚ ዝመርሖ እንተዘይረኺቡ ግን በቃ ተታኺሱስ ኢሉ ከም ፅምብል ጠፊኡ ይኽእል እዩ እዚ ጀግና መንእሰይ ሓድሽ ትወለዶ ብደንቢ እናሃነፅካ እናመራሕኻ እንተይድካ ዝበልና ኢና ብንቅርቅር ይኸብለን ኩሉ በቲ ነባር ኣመራርሓ ግደ ንትግራይ ከምቲ ዝተባሃለ እዩ እዚ ተዘይነብር ዝኾነ ትግራይ እዚ ከም ዘይምኾነ እዚኣ ሒዝና ኢና ሓዚ ክነብል ግን ዘለና ግን ድማ ናይ ሕዚ ውግእ ነካይድ ስለ ዘለና ምስቲ ናይ ሕዚ ውግእ ንባዕልና ክነመሓሽ ኣለና ድሮን ዶ ንፈልጥ ነርና ቅድሚ ሕዚ ድሮን እየ ንፈልጥ እዘን ኩለን ከበድቲ ብረታት ሓንቲ እንተይከሰረ ሓደ ሰብ እንተይሞቶ ክሕድገና ትውግእ ተቐይር እዩ በቲ ናይ ቀደም ክኾነ ይኽእል ሕዚ ቴክኖሎጂ ምጥቃም ኣሎ ዋ ንሕና እውን ብንኽእሎ ቴክኖሎጂ ክንሓስብ ኣለና ማለት ወሳኒ ኣይኮነን ቴክኖሎጂ ግን ቴክኖሎጂ ድማ ቁልፊ መሳርሒ እዩ ዘመናዊ ኣርሚ ዝበሃል ትፈልጥዎ ኢኹም ዋ ቴክኖሎጂ ተጠቃሚ ውግእ ሲልካ ፊት ንፊት ኣይኮነን ሰብ ተይተራኸበ በፅዋር ክኮን ውግእ በፅዋር ብርሑቕ ዶብ ዝሓሰ ኣይኮነን ዶብካ እንተይረገፀ ውግእ ይካየድ ኣይነበረን ቀደም ዋላ እዚ ናይ ህዝባዊ ኩናት ዝበሃል ከምኡ ኣይኮነን ፀላእኻ እቲኻ ምድምሳስ እዩ እቲ ብርሑቕ እዩ ብርሑቕ እውን ጭፍጭፈካ ብርሑቕ ክትጭፍጭፎ ንሕና እውን ከበዓቕምና ኣብዚኣ እኒ ወዲ ፀሃየ ምስቲሙ ሚሳይል ተጠቒምና ኣስመራ ድብድብና እዮም እዚኣ ኮይንና ከፍ ኢልና ባህር ዳር ቀጥቀጥ ኣቢልና እዮም ክውዱእና እዮም ኢሎም ጎንደር ሳላ ብዛ ቀረባ ዝነበረት እዞም ሰባትና እውን እዚኣ ስለ ዝነበሩ ሂብና ሓዲግና ክሳዕ ተንጥዩ ተኣሽሙ ክሳዕ ዝውዳእ ተዝነበረናስ ክንደይ ምስራሕና ነር ኣዲስ ኣበባ ምወቃዕና ነርና ኤርፎርስ ምተዋዕ ነይሩ ምንቅስቃስ ጌርካ ራ ቴክኖሎጂ ሒዝካስ ክንደይ እዚኣ እኳ እዚኣ እኒሁ ኣብ ኢድና ናጋጣሚ ኣብዚኣ ነርና ኣብ ትግራይ ንጠቐመለን ኢልና ማለት ቴክኖሎጂ ዘሎ ትርጉም እታ ድሮኑን ንፈልጣ ኢና እታ ሚሳይሉን ንሕና እውን ተጠቒምና ኣላ ኢና ኣብዚ ሓፀረ ግዜ ክንቅየር ኢና ማለት ኣይኮነን ኣብዚ ሓፀረ ግዜ ክግበር ዝከኣል እውን ክንገብር ኣለና ማለት ሕዚ ግዜ የለን ንብለና ግን ኣብ ክልቲ ዘለና እዩ ተወሓደ ክንዳላይ ኢና ድሮን ክጥቀም ከም ዝኽእልስ ሓሲብና ኢና ሕዚ ክንዋጋእ የለን ብዝብል ኣይኮነን ንሱ እውን ይሓስብ እዩ ዘሎ ለታ ተመክሮ ክንጥቀመላ ኣለና ተኽኢልና ኣንቲ ድሮን ንጠቐም ኢና ንብል ዘለና ከምዚ ፀረ ታንክ ንብሎ ፀረ ድሮን እውን ኣሎ ዋልሳ እውን የድልየልና ኣይነበረና ቅድሚ ሕዚ ከድልወና ኣሎ ንጓይ እውን ኢና ዘለና ተጀሚሩ እዩ ምስቲ ግዜ ዝኸይድ ምድላው ማለት ዝታትበን በቲ ዝፀንሐ ክኾነ ይኽእልን ዝፀንሐ ዝጠቕመካ እዩ ክትሕድሶ ድማ ኣለካ በቲ ዝፀንሐ ዘይምስራሕ እውን ኣሎ ናትና ኩሉ እዚ ሻዕብያ ወሲድካ ማለት ዘመናዊ ማለት ኣይኮነ ናይ ሻዕብያ ውግእ በቲ ናይ ቀደም እዩ ንሱ ናይ ቀደም ዓይነት ዋጋጋ እዩ ዘሎ ዋገለይኹም ኣብ ፅጌረዳ ኣብዚ ኣለኹምን ናይ ኣርሚ ሓደ ኮማንደራት ይዛረቡ ነይሮም ትሕዚ ገጢምና ዘሎ ሻዕብያ እቲ ቀደም ንፈልጦ ኢና ቀደም ንፈልጦ ዝነበርና እዮም ኢሎም እተን ጥንካረታት ንፈልጠን ሽዑ እተን ድኽመታት ንፈልጠን ኣብ ትግራይ መፂኡ እንተዘይኮይኑ ዝጭፍጨፋ ወሲ ኩሉ ከም ተዋጋኣይ ንፈልጦ ኢና ኣብ ቀደም እዩ ዘሎ ንሱ
ስለዚህ ትዳልና እንት ዘይኮይና ብናይ ቀደምና ኣና ከብልና ይኽእልን እዚ ንሕና እንተመሓሽና ማለት ክንመሓሽካ ኣለና ድሕሩ ውግእ እዩ ዘካይድ ዘሎስ ክንቅየር ኣብ ሓፂር ግዜ ዶ ንቕየር ኩሉ ኣይንኽእሎን ግን ንሱ ግምት እቲና ኢና ናይ ውግእ ኣካይዱ ተፈሊጥ እዩ ብደብ እውን ገሊኹም ክትዝርዝሩ ኢኹም ንዙይ ከመይ ጌርና ኢና ነፍርሶ እዩ ኣቲ ሓድሽ ኣተሓሳስባ የድልየካ እዩ ብናይ ባዕልና ኣካይዳ ብናይ ባዕልና ስትራቴጂ ክልታት ጥበባትን ተኣሽሙ ንገብሮ ማለት ሶ ምቕያር ዘልዮ ነገር እውን ክመሓይ ዝግብኦ እውን ሕዚ እውን ማለት እዩ ምስ ገዚኦም ነልዕል ነርና እዚ ሕዚ ናይ ዲስኢንጌጅ ምግባር ምልቓቕ ካብ ፀላኢ ማለት ምልቓቕ ፅቡቅ እዩ ማለት ኣይኮነን ብስሩ ግን ኣብ ምልቓቕ ፅቡቅ ኢና ሕዚ ንሰርሕ ንደልዮ ፀላኢ ንሕና ክንድምስስ እዩ ግን ንላቐቕ እንተኢልናዮ ብዘይ ብዙሕ ጉድኣት ክንወፅእ ንኽእልና ሓይልና ወፂእ እንተይበልና ወፅቡቅ ኣብቲ ምልቓቕ ዘድልዮ እውን ክንመልኮ ኣለና ማለት እዩ ፋሒልና ኣብ ገሊኡ ተኣኻኺብና ኣይኮነን ብስነ ስርዓት ድሕሪ ዘይንውዳእ ኮይንና ተወዲብና ካሊእ ክሳራ ከይተሸከምና ነውፀሉ ንባል እውን ተኣሽሙ እዩ ሕዚ ዳርጋ እዚ ድሓን እዩ ከምኡ ክንኮነልና ምልቓቕ ኢና ማለት ግን ኣይኮነን ፅቡቅ እዩ ግን ንሪኦ ኢና ግዜ ሓፅር ይኾን ትብል ግን ትከኣል ኣብዚ ሓፀረ ግዜ ካብ ምልቓቕ ክንገብራ ኢና ፀላኢ እንተይፈለጠካ ከም ዘለና ንሕና እውን ገለ ነገር ከየበልና ፋክ ዘለና መሲልዎ ስኢሉ ክትኩስ ዝውዕለሉ ግዜ እውን ኣሎ እንፋታው ገሊኡ 2-3 መዓልቲ እውን ኣይናቐነቐን ምናን ክፈልጥ ኣይከኣለን ታወፃፃእነ እኒሁ እዮም ወይ ቦታ ቀይሮም መሓሸም እዮም ኣድብዮም ክወቅዑን እዮም እናበለ ክጠራጠር እውን ትገብሮ ማለት ክጠራጠር ዘግብር ኣካይዳስ ንገብር ኢና ፅቡቅ ኣብ ዘድልሊ የድልየና እዩ ሶ ምስቲ ኩነታት ዝቃየር ነገራት ክህሉ እዮም ማለት እዩ ሶ ሕዚ እቲ ዘለና ዓቕሚ ክንሕድሶ ሓደሽቲ ነገራት እውን ወሲኽናሉ ሕዚ ዝረአ ዘሎ ባህርያት እውን ብደንብ ኣፅሊዕና ናይ ውግእ ኣካይዳና ዘቐይር ሕዚ ንሕና ሕዚ እውን ዕድለኛታት ኢና መዓት ነባር ኣሎ እቲ መንእሰይ እውን ተቐባላ እዩ ዝተምሃረ እዩ ኣብ ሓፂር ግዜ ክቕበለካ ይኽእል እዩ ውግእና ከምዚኣ ጌርና ኢና ክንውዳእ ዘለና እንተይልካ ይቕበላ እዩ 10,000 ምድጋም ዘድልዮ እውን ኣይኮነ ሰራዊትና ብቐሊሉ ዝቕየር ሰራዊት ንኡሽተይ ሓደ 2 መዓልቲ ተዓሊም ገይሩ እኮ ክታኸስ ዝውዕል ዘሎ ተኩሰይ ስሕትን ዝበሃል ብዙሕ እንተየበለ ተምሂርና ይኸ ከመይ ዝበለ ሰራዊት ንገብሮ ሓደ ንብዙሕ ዝሽከም ዝጨርስ ዝውድእ ዝድምስስ ስለዚ ናትና ሓይሊ ቀልጢፉ ክተዓፃፀፍ ዝኽእል እዩ ሶቲ ወታደራዊ ሳይንስን ጥበብን በዛ ኣንጻር ክትሪእዎ ኢና ንደሊ ንባዕሉ እቲ ናይ ሕግታት ምድጋም ኣይኮነን ምስቲ ሕዝን ኩነታት ተኣሲርካስ ክንህፍትሞ ትጎደልና እውን ክንፍትሽ ብዙሕ ነገር ዘዕወተና ስለ ዝኾነ ከዕውተና ሕዚ እውን ዘይንፍፅመን ኣለዋ ዝጠፍኣ ኣለዋ ስኢለን ጭልምልም ዘላውን ኣለዋ እየን ከም ብሓድሽ ክነምፀን ኣለና ልዕሊ ኩሉ ብኡ ክንመራሕ ኣለና ዝውስኽን ወሳሲኽና ዘሕፅር ንግበር እዩ ነዚ ውግእ እዚ ነቲ ህዝባዊ ኩናት ዘሕፅር ከምቲ ህዝቢ ዝደልየና ዘሎ ዘሕፅር ከመይ ንገብሮ ዝብል ክንምልሶ ኣለና ኣብቲ ፖለቲካዊ ኩነታትና እውን ብፍላይ ናይ ሰራዊት ያው ዘቃልሰና ፖለቲካ ይካሊእ የለን ዕላማና እዩ ህዝባውነት እዩ ኣብዚ ዝረአዩ ሕፅረታት እውን ኣለዎ እዮም ብዝተፈላለየ መልክዑ ዝግለፁ ብፍላይ ህዝባውነት ዓንቶ ዝገልፆ ዝነበሩ ንሱ ከይዲ ኮይዱ ናይ ተሓሳስባ እዩ ናይ ንውሓት ባዕሉ ዝመፅእ ኣይኮነን ክነምህሮ ኣለና ኣተሓሳስቦ ክነጠንክሮ ኣለና ጅግና ተዋጋእ ኣይኮይኑ ጠምየ ኢሉ እንድሕር ዝንጠባጠብ ኮይኑ ዝጎድል ነገር ኣሎ ጠምየ ኢሉ ደኺመ ኢሉ ዝንጠባጠብ እንተኮይኑ ካብ ኣተሓሳስቦ ጀሚርና ካሊእ እውን እንተስ ብልምምድ እንተስ ብካሊእ እውን ክነጠንክሮ ኣለና ማለት በር ከብዱ እናመልኣኻ ጥራሕ ዝዋጋእ ኮነ ይኽእል ናጠምየ እውን ዝዋጋእ ይርአና ኢና ናፀምአ እውን ዝዋጋእ እዩ ኣብ ንኽእሎ ግን ክነቐርብ ድማ ኣለና ሰኣን ምምሕዳርና ክነጥምዮ ድማ የብልና ሰኣን ምምሕዳርና ክፀምእ እውን የብሉን ስኢሉ ብክፋእ ጥራሕ ሕለፍ ከመይ ኢሉ ተጋዳላይ ኢኻ እሞ ክፋእና ሓለፍካ ሂድ ዝበሃልስ ኣይኮነን እታ ንኽእላ
ናቅረብና ጉለታት እናስተኻኸልን ብኻሊእ ገጽ ድማ ጽኑዕ ድማ ክኾን ኣለዎ ንዕላማ ናብ ከባባብነት ናይ ገለ እውን የለዓል ናብ ሓደ ከባቢ ክኸድ ተሎስ ዝተርፍ ናብ ደቡብ ዝኸድ ኮይኑ ማእኸላይ ክተርፍ ካብ ደቡብ ናብ ምብራቕ ወይ ናብ ምዕራብ ክንቀሳቐስ ተባሂሉ ኣብ ደቡብ ዝተርፍ ወይ ናይ ደቡብ ኣህዱ ትበሃል ክፍለ ጦር ኣላትኒ ዝብል ዘተሓሳስባ እዚ ጌጋ እዩ